ከም ሰላም መመላ ዓለም ትነብሩ ደቂ ሃላል መሬት ተገብሮ ከመይነኹም ሎም ዓንቲ ሕጹስ መልእክቲ ኣለኒ ብፍላይ ንመንግስቲ ትግራይ ከምኡ እውን ንዲያስፖራ ተጋሩ ማለት እዩ ኩላትና ከም ንፈልጦ ኣብ ሱዳን ዘለዉ ኣብ ማእስከር ዘለዉ ቤተሰብና ኣሕዋትና ኩሎም ናብ መረበቶም ኣይተመለሱ ሕጂ ድማ ኣብ ሱዳን ዘሎ ኩናት ብደንቢ እዩ ዝቀፃፀል ዘሎ ስለዚ ንዓታቶም ዝጥምቶም ሰብ የለን ኩሎም ሂወቶም ንምድሓን ኩሎም ተረባሪቦም ናብ ፈረንሳይ ይኹን ካል ዓዲ ዘለው ህዝቦም ይወስዱ እዮም ዘለው እዚ ምስኪናይ ህዝቢ ግን ንክልተ ዓመት ኣብኡ ተደብርዩ ዝነበረ ዝነክባ ዝነበረ ምግቢን መድሓኒትን ሕጂ ይስእን ኣሎ ብሰንኪ ጦርነት ማለት እዩ ኤንጂኦታት ኩሎም ገዲፎም ነብሶም ንምድሓን ይወፁ ኣሎ እዚ ምሽክናይ ህዝብና ግን ኣብ ሞት እዩ ዘሎ መንግስቲ ትግራይ ዝተኸበርካ መንግስቲ ትግራይ ኣብዚ ብደንቢ ክትሰርሐሉ ንደሊ ኢና ምክንያቱም ናብ መረበቶም ክምለሱ ኣለዎ ሕጂ ትግራይ ሰላም ካብ ኮነ ንመረበቶም ንዓዱም ክምለሱ ብቅልጡፍ ክትሰርሐሉ ኣለካ መንግስቲ ትግራይ እወ ሰላም መፂኡ ኣሎ ኣብ ኣዲስ ኣበባ ከይድካ ተፈራሪም ካለካ ሽልማታት ወሲድካ ኣለካ ዊችስ ብጣዕሚ ደስ ኢሉና እዩ ዘሎ ካብኡ ዝበለፀ ካብኡ ዝገደደ ነገር ድማ ሕጂ ኣሎ ተጋሩ ኣሕዋትና ኣዴታትና ኣቦታትና ኣብ ሱዳን እዮም ተደብርዮም ዘለው ቆላሕ ኢሉ ዝርዮም የለን ስለዚ ብህፁፅ ናብ መረበቶም ክምለሱ ኣብዚ ኩናት ፀሊኦም ሓዲሞም ኣብኡ ተፀሊሎም ነይሮም ንክልተ ዓመታት ሕጂ ድማ ሱዳን ብከቢድ ሁኔታት እያ ዘላ ስለዚ መንግስቲ ትግራይ እዚ ኩነታት ተረዲእካ ህዝብካ ኣድህን ህዝብካ ካብዚ መከራ ሽግርን ኣውፃ እዮም ናብ መረበቶም ምለሱ እዘይ ዝብል ዲያስፖራ ትግራይ ድማ ድምፂ ንኩኖም ንኩሉ ንህዝቢ ትግራይ ይኹን ንህዝቢ መንግስቲ ይኹን ንኩሉ ዓለም ድምፂ ክንኮኖም ኣለና ሱዳን ኣብ ጎንና ጠጠው ኢላ ነይራ ሕጂ ድማ ናይ በዕላ ሽግርን መከራ መፂዋ ኣሎ ንተጋሩ ዝኸውን ሰዓት የብላን ንስደተኛ ማለት እዩ ስለዚ ንስደተኛ ትግራዋይ ኣብኡ ዝርከብ ድምፂ ንኹን ካምኡ ኣቢልና ድማ ንሱዳንም ድምፂ ንኸውን ኢና ስለዚ ኩላትና ተሓባቢርና ኢደ ኢድካ ተባሂልና ኣብ ሱዳን ዘለው ኣብ ማእስከር ዘለው ኣሕዋትና ኣዴታትና ኣቦታትና ህፃናት ናብ መረበቶም ክምለሱ ድምፂ ክንኮኖም ያድሊ እዩ ዘድሊ ሓገዝ ክንገብር ኣለና ምስ መንግስቲ ትግራይ ተሓባቢርና ብቁልጡፍ ናብ መረበቶም ክምለሱ እዚ ዘመሓልፍ መልእክቲ ኩላትና ሚድያ ንጥቀም ኩላትና እዚ ነገር ሸር እንዳበልና ትዩት እንዳገበርና ኣብቲ ኩሉ እንዳኣተና ድምፂ ንኹኖ ያቀኒለይ